ወይዘሮ ሃና፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ኣብ ክሳደይ 70 ግራም ወርቂ ነይርኒ፣ ሕጂ ግን ጠፊኡ ይብል ኣሎ። ብዛዕባ እዚ እንታይ ኣፍልጦ ኣለኪ? ኣብ ክሳዱ ወላ ኣብ ክሳደይ? ናቱ እምበር ናተይ እንድዩ ዝብል ዘሎ። ኣብ ክሳደይ፣ ኣብ ክሳደይ ዝነበረ 70 ግራም ወርቂ እምበረ፣ ኣብ ክሳደይ ዝነበረ 70 ግራም ወርቂ። ኣብ ክሳዱ ደኣ ዝረሳዕኹልካ ኸኣ። እንታይ ደኣ ተጸሊኡካ ድዩ ሻርባ ማርባ? ኣይፋል፣ ደሓን እየ፣ ብነብሰይ ሻርባ ስለ ዝፈቱ እየ እምበረ፣ ደሓን እየ ከምዛ ትርእይኒ። ከውጽኦ ዶ ከልግሶ? ኣይ፣ ኣይ፣ ኣይፋል፣ ጽቡቕ ኣላ፣ ግርማ ኣላ። እዛ ጸላም ሻርባ እምበር ካፊረ ኣይረኣኹን። እንጀራ እዝጊ ብልዒ፣ እንጀራ እዝጊ ብልዒ። ማማ ሃና፣ እታ ጸላም ሻርብኡ ከኣኒ የለት ኣብ ክሳዱ። ወዲእና ወይዘሮ ሃና፣ የቐንየልና። ገዛኽን ክትምለሳ ትኽእላ ኢኽን። እሞ እንታይ ደኣ? ኣብ ካልእ ኣጥፊኤያ ኣለኹ ማለት እዩ? ዋእ! ወሲዱለይ ዶ ክትብል ኣይጸናሕካን? ኣብዚኣ ኣጥፊኤዮ ዶ ኮይነ ሕጂ? ሰሚዕኻ? ገለ ሰባት እኮ ኣብ ባእሲ ምስ ዝኣትዉ ገንዘብን ወርቅን ዘይነበሮም ገንዘብ ነይርና ኢሎም ሰባት ከኽፍኡን ከወንጅሉን ይሓስቡ እሞኒ፣ ገንዘብን ወርቅን ከኣ ደይኮነ፣ በንጻሩ ሕስረትን መከራን፣ ብዓቢኡ ከኣ ማእሰርቲ የጋጥሙ። ሓሲብካሉ ዲኻ ንምዃኑ? ይቕሬታ ክቡር ፖሊስ፣ ገንዘብ ይኹን 20,000 ናቕፋ ካቴና ኣይነበረን ኣብ ክሳደይ። ተጋግየ። እንታይ መሲሉኩም ክቡር ፖሊስ? ስለ ዝሓረቐኒ፣ ስለ ዝሓረቕኩ ከኽፍሎ ደልየ እምበር ኣይነበረን፣ ተጋግየ። ሽሕ ግዜ ሕረቕ፣ ዘይንብረትካ ንብረተይ ክትብል ነውሪ ዶ ኣይኮነን? እሞ ኸኣ ብዓቢኻ? እወ እሞ ተጋግየ እኮ ኢለ። ጽቡቕ፣ ንስኻ ትሓቶ እንታይ ኣለካ? ዋእ፣ ኣነ ደኣ ዝሓቶ የብለይ። እንቋዕ ጥራይ ኣብ ዘይዕዳይ ኣየውደቐኒ። እንቋዕ እቲ ሓቂ ወጸ እምበር፣ ዝብሎ ብለይ፣ ዝሓቶ ብለይ። ንስኻ ክትከይድ ትኽእል። ሕራይ፣ እኸይድ፣ እሺ፣ ሕራይ፣ እሺ። የቐንየልና፣ የቐንየልና ክቡር ፖሊስ። ከይደ ደኣ ክቕጽል እየ እታ ጉዳየይ። ይቕሬታ፣ ኣነ እውን ዘይትተርፍ ምብጻሕ ኣላትኒ፣ ክኸይድ ዶ? ናበይ ክትከይድ? ኣብ ትሕቲ ቀይዲ ኣቲኻ ኣለኻ።